راديو إيرنا ناصا دمص إرتراويان زينا بزرزر أب جرمن كتما ستوتغارت نقدام 23 مسكرم ككاتم ديبو زنبره متخاب إرتراويان دقف تهدف بمحضرتا كتما تسريزو اتم محضر أب زرقحو مغلصي اتي أب أدراش ككاتم ديبو زنبره متخاب زتسرزلو مخنيات ندحنت حزبن مخبار سنه سرعتن مخانو كنتيبا كتما ستوتغارت دكتور كليمنس مير حبيرو እቲ ከንቲባ ብተወሳኺ ነዚ ጥሒሶም ንዓብን ዕግርግርን ንዝገበሩ ቁልጡፍን ተሪርን ስጉምቲ ከም ዝወስድ ኣጠንቂቑ ቅድሚ ሓደ ሰሙን ኣብ 16 መስከረም ኣብታ ከተማ ኣብ ዝተኻየደ ባእስን ዕግርግርን ደገፍቲ ህግደፍን ብብርጌድና ሓመዱ ዝተወደቡ ኤርትራውያን ደለይቲ ለውጥን ፖሊስ ዝርከብዎም 10 ሰባት ከም ዝቆሰሉ ኣይርሳዕን ጊዜያዊ ምሕዳር ትግራይ ምስ ፌደራላዊ መንግስቲ ኢትዮጵያ ክልተ ኣውዘተ ንምክያድ ናብ ሚኒስትሪ ፍትሒ ሕቶ ከም ዘቕረበ ተሓቢሩ ምምሕዳር ትግራይ ነዚ ሕቶ ዘቕርብ ዘሎ ኣብቲ ብሚኒስትሪ ፍትሒ ዝቆመ ዘይሸራዊ ጉጅለ ሰብ ሞያ ዘቕረቦ እማሜ መሰጋገሪ ናይ ፍትሒ ፖሊስን ካልእ መስራሕትን ብዝምልከት ምስ ላዕለዎት ሰበስልጣን ፌደራል ንምምያጥ ምዃኑ ዘር ሪፖርተር ካብ ኣዲስ ኣበባ ኣነፂሩ ብመሰረት መርበብ ዜና ዘቕረቦ ጸብጻብ ሚኒስትሪ ፍትሒ ኣቐዲሙ መሰጋገሪ ፍትሒ ኣማራጺታት ፖሊሲ ኣብ ትሕቲ ዝብል ቴማ ናይ ላዕለዎት ሓለፍቲ ናይ ምይይጥ መድረኽ ንምስታፍ ምምሕዳር ትግራይ ወኪሉ ክልእኽ ሓቲቱ እዩ እንተኾነ ጊዜያዊ ምሕዳር ትግራይ ተደራራቢ ናይ ስራሕ ጻዕቂ ከም ዘለዎ ብምጥቃስ ኣብቲ ናይ ምይይጥ መድረኽ ከም ዘይሳተፍ ምግላጹ ተጠቒሱ ድሕርቲ ኣብ ሕዳር 2022 ኣብ ፕሪቶሪያ ዝተኸተመ ስምምዕ መንግስቲ ኢትዮጵያን ህወሓትን መሰረታዊ ኣገልግሎታት ዳግም ክጅምር ክኢሉ እኳ እንተሎ ጠንቀት ግጭት ንዝኾኑ ነጥብታት ፖለቲካዊ መፍትሒ ንምንዳይ ዛጊት ዝተጀመረ ዘተ ይኹን ናይ ዕርቅን ፍትሕን መስርሕ የለን እዚ ከምዚ ልንከሎ ኣብ ሰሜን ኢትዮጵያ ዝተፈጸመ ገበናት ኩናትን ገበን አንጻር ሰብኣውነትን ከተጻሪ ብሕቡራት ሃገራት ዝተመዘዘት ናይ ክኢላታት ኮሚቴ ዕማማ ንተወሳኺ ሓደ ዓመት ክነዋሕ ኣምነስቲ ኢንተርናሽናል ሓቲቱ እታ ኮሚቴ ብ18 መስከረም ኣብ ዘቕረበቶ ጸብጻብ ኣብ ኢትዮጵያ ድሕርቲ ኣብ መንጎ መንግስትን ህወሓትን ኣብ ሕዳር 2022 ኣብ ደቡብ ኣፍሪካ ከተማ ፕሪቶሪያ ዝተኸተመ ሰምዕ ምቁራት ተኽሲ እውን እንተኾነ ገበናት ኩናት ይቕጽል ከም ዘሎ ገሊጻ ኣብ ቦምበር ናይታ ናይ ክኢላታት ጉጅለ መሐመድ ቻንዳ ዑትማን ኣብ ጸብጻቡ ኢትዮጵያ ናብ ደረጃ ሃገር ዝዓረገ ግጭታት አንጸላሊዋ ከም ዘሎ ጠንቂቑ ጃምላዊ ቀትለት እውን ቀጺሉ ዝበለ እቲ ኣብ ቦምበር ብዘይካቲ ኣብ ክልል ትግራይ ዝተፈጸመ ጾታዊ ዓመፅ ዕንወት ከም ኣብያተ ትምህርትን ሆስፒታላትን ዝኣመሰለ ትካላት ወሃብቲ ህዝባዊ ኣገልግሎታትን ኣብ ክልላት ኣምሓራን ኦሮሞን እውን ተመሳሳሊ ክስተት ምህላው ኣተሓሳሲቡ ዩክሬን ናብ ሃገራት ምብራቕ ኣፍሪቃ ዝከፋፈል ኣካል ዝኽዘነሉ ቦታታት ኣብ ኬንያ ክትሃንጽ ምዃና ኣፍሊጣ ዩክሬንን ኬንያን ናብ ዝስምዕ ዝበጽሓ ፕረዚደንታት ክልቲአን ሃገራት ጎኒ ጎንቲ ኣብ ኒውዮርክ ዝካየድ ዘሎ መበል 78 ሓፈሻዊ ጉባኤ ሕቡራት ሃገራት ኣብ ዝገበርዎ ርክብ እዩ ፕረዚደንት ኬንያ ዊልያም ሩቶ እትስምዕ ከም ዝተበጽሐ ብምርጋጽ እቲ ዝህነጽ መኻዚኖታት ኣብ ሃገራት ምብራቕ ኣፍሪቃ ንዘጋጥም ዋሕዲ ኣካል ቅልጡፍ መበጻጽሒ ከም ዘገልግል ጠቒሱ እቲ መኻዚኖታት ኣብ ወደብ ሞምባሳ ክህነጽ ምዃኑ ፕረዚደንት ሩቶ ሓቢሩ ብሰንኪቲ ኣብ መንጎ ሩስያን ዩክሬንን ዝካየድ ዘሎ ኩናት ነተን ካብ ዩክሬን ኣካል ክሽምታት ጸንሓ ሃገራት ዋሕዲ የጋጥመን ከም ዘሎ ይፍለጥ ሩስያ ብወገና ናብተን ዋሕዲ ኣካል ዘጋጠመን ሃገራት ኣፍሪቃ ስርናይ ንምልኣኽ መደባት ከም ዘለዋ ትገልጽ ብፍላይ ፖለቲካዊ ደገፍ ንዝሃባ ኤርትራን ቡርኪና ፋሶን ዝርከበን 6 ሃገራት ኣፍሪቃ ኣብዚ ዝመጽእ ሰሙናት ነፍሲ ወከፈን 50,000 ቶን ስርናይ ብረድኤት ክትልግሰለን ምዃና ኣረጋጊጻላ ከብራ ሰማዕቲ ዜና ተዛዚሙሎ راديو إيرنا ناصا دمص إرتراويان